ቋንቋ እንታይ እዩ ኢልና ኣብ ልብና ኣላ ድሓን። ኣብ መስምዒቱ ፈሊጥናዮ ኣለና። ብኣ ኸዓ ዋላ ከይጸዋዕናዮ ደስ ይብል ኣሎ። ኣብ ዓዲ ኮይኑ ሰልጠነ፣ ውፉይ፣ ኣየ፣ ኪሮስ፣ ክስቶ ይብል ኣሎ። በየን ሰሚዕዋ እዚኣ? በታ መስምዒቱ። ኣብ ኮይኖም ሕጂ ብኣና እዩ ዘረብኦም ዘሎ። እዚ ምልክት ናይ ራዕዲ፣ ምልክት ኣጀንዳ ምቕባል። ገሊኦም ከኣ ኣለዉ፣ ኣነ ንኹላኩም ኣይብልን እየ፣ ፍልስፍና ዘምጽኡ ኣለዉ። ውፉይ ረጂም ቸንጅ ትብል ኣለኻ፣ ተማሂርካዮ ዲኻ? ትፈልጦ ዲኻ? እዚ እኮ ወጻእተኛታት ኣብ መንጎ ኣትዮም፣ ባዕሎም ዝቆጻጸርዎ ዝደልይዎ ስርዓት ዝተኽልሉ ኣብ ዒራቕ ዶ ኣብ ከምዚ ዶ ዝረኣናዮ እዩ ኢሎም። እዚኣ እውን ፍርሒ እያ፣ ኣይትሓዙ። እዚኣ እውን ራዕዲ እያ። ኢሳያስ ኣልግስ ማለት እንታይ ፍልስፍና ኢና ክነምጽኣሉ? እንታይ መጽሓፍ ኢና ክነሕትመሉ? ሰብኣይ ምዃን ጥራሕ ተደልዩ ኢና ብናተይ መንገዲ ምውፋይ፣ እጃምካ ምግባር፣ ከም ህዝቢ ምሕያል። እዚ ኢሳያስ ንብሎ ዘለና እኮ ህዝቢ ኤርትራ እዩ ሓይሊ ሂብዎ። ናይ በይኑ ሓይሊ ዘለዎ። ኣቦታትና እኮ እዮም ሓይሊ ሂቦሞ። ኣዴታትና እኮ እዮም ሓይሊ ሂቦሞ። ንኢሳያስ ዝተዋሃበ ሓይሊ ህዝቢ ኤርትራ ይምንጠል። ነቲ ንዑ ከልግስ ዝኽእል ሓይሊ ይወሃብ። ሓይልኹም፣ ምኽንያቱ ረጂም ቼንጅ ብዜጋታትና ከምዚ ተገሊጹ ብናይ ዲፕሎማሲ ማእከል ክንከዶ ከለና ከዓ ርእይቶታት ኣለዉ። ድሕሪ ኢሳያስ ከ ዝብል ብዙሕ ሕቶታት ይለዓል እዩ። ፕላን ኤ ረጂም ቼንጅ እዩ። ድሕሪ ከምዚኣ ኢልና ኣብ ኣስመራ ተኣኪብና ጉባኤ ጌርናስ መሰጋገሪ ስርዓት ምፍጣር ኣይጠፍኣናን እዩ። ንሱ ትኽእልዎ ኢኹም ብዝብል ናይ ረጂም ቼንጅ ሽውሃትና ክዓጽውዎ ዝደልዩ ብዙሓት ኣለዉ። ማይ መድለየ ነይሩ ግን ድሕሪ ማይ እንታይ ክንገብር ኢና? ከምኡ ዝበሃል የለን። ማይ ይምጻእ። ረጂም ቼንጅ ይኹን ውሱናት ሰባት ረጂም ቼንጅ ክገብሩ ይኽእሉ እዮም። ምርግጋእ ምስግጋር ናይ ሃገር ግን ናይ ኩሉ ዜጋ፣ ናይ ኩሉ ሰብ ሓላፍነት። ስለዚ እዚ ኩሉ ፍርሒ በየን እዩ ተፈጢሩ? እዚኣ ኢና ክንርኢ ዘለና። ኣብ መንጎኹም ኣለኹም ኣብዚ ኣይኮን በዓል ኣያ ዓንደ ብርሃን ኣለኹም፣ በዓል ኣቦይ መሓረና ኣለኹም፣ በዓል ኣቡ ዓሻራ ኣለኹም፣ ኩልኻትኩም ኣለኹም ኣብዚ። ርግጸኛ እየ ኣብ መንጎኹም ብዙሓት ሰባት ነይሮም። ፈሪሖም ናይ ጣዕሳ መሊኦም ነስመራ በሎም። ርግጸኛ እየ። እዚኦም ሕጂ ኣነ ሓኪም እየ መርሚረ ክብለኩም ኣይክእልን፣ ግን መዓት ሕማም ኣሎ። ምኽንያቱ ዓዲ ኣትዮም ገንዘብ ከፊሎም፣ 200 ከፊሎም፣ ብዙሕ ነገር ገይሮም። ውጽኢታት ኣወዲ ባካሮ ዝበለ ሓሚምና ኣለና ኩላህና። ኣነ ኸኣ ናይቲ ሕማም ኣሳላጢ እየ ነይረ እዩ። ምኽንያቱ ንዓድኹም ኣዋጽኡ፣ ከምዚ ግበሩ። ብቐዳማይ ኢሳያስ ዝበሃል ሓውና ስነ ጥበባዊ መጺኡ ንሓደ ሰብ ዘገልግል ነይረ ንሃገር መሲሉኒ እዩ። ሕሰብዎ። እዞም ንሓደ ሰብ ዘገልግሉ ዘለዉ ሰባት ካብ መንጎኹም ዝኸዱ ቅድሚ 30 ዓመት ክንደይ ዓይነት ሕማም እዩ ዘለዎ ከይሞቱ ከለዉ። ስለዚ እዚ ታሪኻዊ መድረኽ እዚ ይጽውዖም ኣሎ። ኣትሊስት ክናስሑ ናይ መናስሒ መድረኽ ሲ እዚ ረጂም ቼንጅ ዝበሃል ኣለዎም። መጺኦም ክናስሑ ኣለዎም ማለት እዩ። ስለዚ እታ ትኽእልዋ ዲኹም ትብል፣ እወ ንኽእላ ኢና። ናይ ስደት ናብራ ከማን ንኽእል ኣለና። ናይ ስደት ህይወት ከማን ንኽእል ኣለና። እዚ ደኣ ኣቦታትና ዝተቓለስኩሞ፣ ኣቦሓጎታትና ዝተቓለስዎ ምቅላስ ንሱ ሞያና እዩ፣ ወላ ሓንቲ ጸገም የብሉን። እዚ ከማን ተኻኢሉ ኣሎ፣ ኢንተግሬሽን። ንድሕሪት ተመሊስካ ዘይባህልኻ ኩሉ ነገር ክኢልና ኢና ኣብዚ ዘለና። ስለዚ ስለ ኣርባዕተ ነጥብታት ርኢና፣ እቲ ማስቲጎ ዝብል ቀይርናዮ ኢና። 30 ዓመት፣ 30ን ገለን ዓመት ሸም ኦን ኢሳያስ ንብል። ሕጂ ንሕሰብ እሞ ክንቅይሮ ከለና እቲ ጭርሖ ክቕየር ኣለዎ። 30 ዓመት እንድሕር ሸም ኦን ንብል ሃሊና ኮይና፣ ሸም ኦን ኢሳያስ ንብል ከለና ሓንቲ ኢድና ናብኡ ኢና ንገብር ዘለና። እቲ ዝተረፈ ናባና እዩ ዘመልክት ዘሎ። ሕስብ ኣቢልና 30 ዓመት ዋላ ሓንቲ እንተዘይጌርና፣ ሸም ኦን ሚ ክንብል ንክእል ኣለና። ሸም ኦን ኣስ ክንብል ንክእል ኣለና። ንምንታይ ኣይገበርናን? ፈቲና ክንከውን ንኽእል ኢና። ስጋብ ዘይተዓወትና ግን ምኽንያትና ንወጻኢ ክንህቦ ክንክእል ኢና፣ ክንግምግሞ ኣለና። እቲ ፌይለር ኣናላይዝ ክግበር ኣለዎ። ካብኡ ከዓ መገዲ ዓወት ክንወስድ ኣለና ማለት እዩ። Thank you። እታ ቁጽሪ ሓደ ፍርሒ እያ፣ ምድሃል እያ፣ ኤክስኩዝ ምፍጣር እያ፣ ምኽንያት ምፍጣር እያ። ነዚ ኩሉ ሽግር ፈጢራቶ ዘላ። እንታይ ገደሰኒ ትብል ሲክነስ እዩ። ካልእ መዓልቲ ወይ ዝመጽእ ምሁራት ወይ መጽሓፍ ወይ ኣብ ሚዝየም ንእቶ፣ ግን ኣብዚ ኩሉ ዘብጽሓና ንኩላህና እንታይ ገደሰኒ ዝብል። ኣነ መጀመርታ 2013 ኣምስተርዳም ምስ ኣተኹ፣ ዋ፣ ሰብ ኢኻ፣ ገዛ ግባኣካ እዩ፣ እዚ መሰልካ እዩ፣ መዓት መሰልካ እዩ ኣብዚሖምለይ። ሽዱሽተ ሸውዓተ መሰልካ እዩ። ጽቡቕ ገይረ መፋነዊ፣ እንተዘይዓጊብካ ክትከሰና ትኽእል ኢኻ። እንታይ ገይርኩም? ዝኽሰስ ኮፍ ኢሉ ኣሎ። የጓዕዙ ምስ ደቀይ፣ ኩሉ ይገብሩ። ኣብቲ ታሕቲ ተርጓማይ እንድሕር ደስ ዘይበለካስ ይግባይ ክትብል ትኽእል ኢኻ። እንታይ ገይሮም? ናይ መን እዩ? ሕሰብዎ ሕጂ። ሰብ ከም ዝኾንካ ኣብኡ እዩ ዝርዳእካ። ሰብኣዊ መሰል ኣብኡ እዩ ዝርዳእካ። ስድራና ተወዲኦም፣ ኣያታትና ተወዲኦም። ኣይኮነን ክትከስስስ፣ ሕንጥሾ ጌርካ ከማን ቀስ ዘይትብል ዝብለካ ሰዓት ተፈጢሩ። እዚ ኢና ፈጢሩ። ብምንታይ ተፈጢሩ እዚ እንተኢልኩም፣ እንታይ ገደሰኒ ተፈጢሩ? ኦ፣ ደቀይ ከዕቢ፣ ኦ፣ ከምዚኣ ክገብር፣ ሕብእ ኢለ፣ ናይ ለባማት፣ እዛ ኩላ ናይ ለባማት መሲላና ዝገበርናያ ስጋብ ኣሜሪካ፣ ካናዳ ዝመጻና ናይ ዓያሹ እያ ነይራ። ሓቂ እየ ዝብለኩም። ኣቦታተይ ኣለኹም ኣብዚ፣ ኣዴታተይ፣ ኩሉ ዝገበርናዮ ናይ ዓያሹ እዩ። ስደት ከኣ እቲ ዝሓመቐ ሰብ ከይተረፈ ክመጽእ እዩ። ዝምለስ ግን ውሑድ እዩ። ምኽንያቱ፣ ምኽንያት ክመጽእ ሽዑ። 20 ዓመት ገይረስ እንታይ ሒዘ ክምለስ? 30 ዓመት ገይረስ እንታይ? ካልኩሌሽን ክመጽእ ሽዑ። ተደምሮ ዝጎደሎ ክመጽእ እዩ። መሕብኢ ክትከውን፣ ኦ፣ እዚኣ ትሓይሽ። እቲ ሓደ እውን ተቓሊስና ቁም ነገር ተዘይጌርና እውን፣ ዋ፣ ሓሳብ የብልናን፣ እንታይ ሒዝና ክንምለስ? ምውጻእ ግፍጥ ኢሉ ክወጽእ ይኽእል። ምምላስ ግን ደረጃ ኣለዎ። ብደረጃ ኢና፣ ብደረጃ እዩ ዝምለስ ንዓዱ ሰብ። ስለዚ ሕጂ ዘጥፋና እንታይ ገደሰኒ እዩ፣ ካብኣ ክንወጽእ ኣለና። ንዓይ ደዊሎም ቤተሰበይ ሽዑ ክጅምር ከለኹ 2013 ሰዓት ሰልጠነ ፓልቶክ ትዛረቦ ዘለኻ ንሰምዓካ ኣለና፣ ሓዳርካ ግበር። ተኣትወካ። ምሉቕ ኢልና ደይኮናን ጉዳይና ንገብር ዘለና። ምሉቕ ኢሉ ጉዳይ ይገብር ንኤርትራዊ። ኣብ ሊብያ ኮይኑ ቤተሰቡ ምስ ጸውዑ ይኸፍል። ኣብ ባሕሪ ምስ ጠሓሉ ሓዘን ይገብር። ኣበይ ኣላ እታ ምምላቕ? ኣይትመልቖን ኢኻ። ምምላቕ የላን። ክመስለካ ይኽእል እዩ፣ ግን ኣይትመልቖን ኢኻ። እቲ ካልኣይ ዘይምንጻር እዩ። ጸገምና ዝነበረ ዘይምንጻር። ኣብ ዝነጸረ ዕላማ ከዓ ኮንሲስተንሲ ዘይምርግጋጽ ይብሉ ነይሮም በዓል ጆሲካ ዓንተቦ። እንድሕር ከምዚኣ ኮይና ዋላ መጽሓፍ ቅዱስ ኣይውዕይ ኣይዝሑል ኣይትኹን እዩ። ሕሰብዎ። ኣይውዕይ ኣይዝሑል እንድሕር ኮይንካ፣ በቃ፣ ስደት ዝኸልኣካ የለን፣ ከርተት ዝኸልኣካ የለን፣ ውርደት ዝኸልኣካ የለን። ስለዚ እታ ሓሳብና፣ መርገጺና፣ ርእይቶኻ ምኽንያታዊ ምግባር። ንሰልጠነ ፍቱው ትቕንዮ ኣዋርሕ ዓመት ሙሉእ። ሓንቲ ግዜ ከም ገለ ኢሉ ምስ ረኣኻዮ፣ ቶባ ድሕር ደጊም ትብል። እንዳ ቶባኻሲ ርሑቕ ክኸውን ክኽእል ኣለዎ። እቲ ቶባ ትብሎ ንስኻሲ በቃ እኒኦ ኣቐምጦ፣ ርሑቕ። ንሰብ ዕድል ሃብ፣ ግዜ ሃብ፣ ኩነታት ሃብ። ሕጂ ከምዚ ዝጽበየካ ነይረ ውፉይ ይብለካ ብሓንቲ ግዜ። ሰብ ኢኻ፣ ሊሚት ኣለካ። ንዓኻ ዝቕይረካ ኩነታት ኣሎ፣ ኢሞሽናል መነባብሮ ኣሎ፣ ዝኾነ ነገር ኣሎ። እንታይ ይብለካ ሽዑ? ከላ እዛ ሃገር እዚኣ ኣይሓልፈላን እዩ ይብለካ። ኣንታ እንታይ እዋንካ? እንታይ እዋንካ ዝበጽሕ? ጉዕዞ ጌና፣ ቃልሲ ጌና፣ ስራሕ ጌና፣ ተወፋይነት ጌና እኮ እዩ። ሕጂ ትሽልሙና ጸኒሕኩም። ውሑድ ኢና ጌርና ዘለና። መገድና ነዊሕ እዩ። ንዕኡ መልሲ ይኾነና እምበር ውሑድ ኢና ጌርና ዘለና። ወ 7 ወርሒ ገዛ ኣይከድናን፣ 6 ወርሒ። ግን ካልእ እዩ ዝጠልብ። ክብደቱ እቲ ቃልስናስ ካልእ እዩ ዝጠልብ። እቲ ሳልሳይ ማዕረ ጸላኢና ዘይምጽዓር እዩ። እዚ ጸላኢ እዚ ከም ንህቢ ከይደቀስካ እንድሕር ዘይጽዒርካ ክትስዕሮ ኣይትኽእልን። ሪሶርስ ኣለዎ፣ ኔትወርክ ኣለዎ፣ ተመክሮ ናይ 60 ዓመት ገለ መለ ኣለዎ፣ ብዙሕ ነገር እዩ። ሕጂ ከም ንግደት ሓንቲ ግዜ ብዓመት ተቐልቂልካ ክትስዕሮ ኣይትኽእልን። ከም ንህቢ ክትድቅስ የብልካ። እዚ ኢና ክነረጋግጽ ዘለና መጀመርታ። ዋላ ካብ ስራሕ ኣቲና፣ ዋላ ናብ ስራሕ እንዳወፈርና፣ ኣብ ዝኾነ ከለና ነታ ቃልሲ ክንዝክራ ክንክእል ኣለና። ሳሚ ዓንተወይ ከም ቆልዓ እዩ ኢልዋ። ትክክል። ኣነ ከም ቆልዓ እንድሕር ዘይርእየዮ ዕብየቱ ክከታተሎ ኣይክእልን። ጎደሎ ክከታተሎ ይክእልን፣ ኢንፎርሜሽን ናቱ ክህልወኒ ይክእልን። ካብ ራዳር እንድሕር ወፂአ ብሓበሬታ ከዓ ወፂአ። ሽዑ ዝኾነ ሰብ ዘጋግየኒ፣ ዝኾነ ሰብ ዘታልለኒ፣ ስምዒታዊ እየ ዝኸውን። ስምዒታዊ ምስ ኮንኩ ከዓ በቃ መግዛእቲ መንከል እዩ፣ ናብኣ ኢና ንኣቱ። እቲ ራብዓይ ኢኒሻቲቭ። ኣብዛ ሕጂ በዓል ኢንጂነር እንጀራ ማይ ብጥርሑ ዝገበረ፣ ሻርባ ዝዓደለና ብዙሓት ይነግረና ፅቡቅ። እንታይ እዮም ገይሮም ንሳት እዚኦም? ነዛ መዓልቲ እዚኣስ እዚኣ ክምልኣላ እየ። ብዝሓ ሚዛና ብዘይገልፅ ተበግሶ ወሲዶም ካብ ገዝኦም ክመፁ ከለዉ፣ ካልእ ዘይተጠቐሱ ዝገበሩ ብዙሕ ናይ ሚድያ ናይ ገለ ኣለዉ። ግን ተበግሶ ወሲድና እንታይ ክንገብረላ ኣነ ክንብል ክንክእል ኣለና። ስለዚ ብዛዕባ ኢሳያስ ኣነ ዕቡድ ከልቢ ኢለዮ፣ ማዶግ ኢለዮ፣ ብዙሕ ኢለዮ። ይበፅሖ እዩ፣ ይሰምዖ እዩ። ሕጂ ኸዓ ተኣለ ንብሎ ክንክእል ኣለና። ምኽንያቱ ኢሳያስ ተባዕ ኣይኮነን። እዚ መርገፂ፣ እዚ እዩ ኣብ ኢኮኖሚ፣ ኣብ ፖለቲካ፣ ኣብ ኣይዲዮሎጂ፣ እዚ እዩ መርገፂ፣ ኣነ መርሓ ጎደናና እዚ እዩ ኣይብልን። ወይ ድማ ኣብ ቤት ፍርዲ ንዝኸሰሶም ሰባት ኣፍ ልቡ ነፊሑ በዚ የኸስሰኩም ኣይብልን። ዝጨወዮም ሰባት ወረ ነቶም ዝሞቱ እውን መዓት እምኒ እዩ ዝፀቕጦም፣ ከይትስኡ እዩ ዝፈርሕ። ተባዕ ዝመስሎ ሰብ ብዙሕ ኣሎ። ፈራሒ እዩ ኢሳያስ። ክቡራት ኣሕዋት፣ ፈራሒ ሕማቕ ኣተሓሕዛ ዝሕዘካ። ተባዕ እሞ ራውንድ ቴብል የቐምጥ። ኣብኡ ይማጎተካ፣ ኣብኡ ይካትዐካ። ኣብ መጋባእያ ኮፍ ኢሉ እዚ እዚ ዓንቀፅ ክንድዚ ኢሉ ይማጎተካ። ፈራሕ ከም ኢሳያስ ዝበለ ለይቲ ለይቲ የጥፍአካ ከምዚ። ለይቲ ለይቲ። ሕጂ ንኣሜሪካ እዩ ዝፈርሕ፣ ንትግራይ እዩ ዝፈርሕ፣ ንወያነ እዩ ዝፈርሕ ኢሳያስ ዝብል ብዙሕ ሰብ እዩ። ንዓኹም እዩ ዝፈርሕ፣ ንዓና እዩ ዝፈርሕ ኢሳያስ። ንህዝቢ ኤርትራ እዩ ዝፈርሕ። ኣብ ኣስመራ ገለ ከይፍጠር እዩ ዝፈርሕ። ኣስመራ ርእሲ ከተማ እዩ፣ ኣርበጅ ምትካል ኣየድልን ኣብኡ። ኣፅዋር ምቕማጥ፣ ኤምዳድ ኣብኡ ምቕማጥ፣ ናይ ኣፅዋር መዓስከር እኮ ኣስመራ እኮ። ምኽንያቱ ፍርሒ። እዞም ናይ ቀደም ጡረታ ዝወፁ ሲ በብሰለስተ ይዞሩ እቲ ከተማ። ደቂ ኣንስትዮ ኣለዋ ናይ ቀደም ተጋደልቲ። በብክልተ ይዞራ። ሸውዓተ ጓዝ ኢና ነርና በዚኣ ዝዞሩ። እንታይ ዝኾኑ እዮም ሰልይዎም? እዚ ፍርሒ እዩ። ከምዚ ሃብቶም ድሙ ገልጠም በትርና ንልዕል ነርና ዝበለ፣ ዋላ ናብ መርዓ ዝኸዱ ዝተኾነ ተኣኪቦም ክብል እዩ ዘርፍን ኢሳያስ። ናብ ቀብሪ ዝኸዱ ዝተኾነ ተኣኪቦም። ካብ እኩባት ኤርትራውያን ክፈርሕ መዓት እዩ። ካብ ዝተኣከቡ ኤርትራውያን እዩ ዝፈርሕ ኢሳያስ። ስለዚ እዩ ካብ ክልተ ንላዕሊ ዝንቀሳቐሱ። ሳዋስ ድድሕር ናይ መፁቶም፣ ከም እንስሳ ባዕሎም እንድዮም ዘሽኑኻ ኣብ ሳዋ። ነናትካ ከለካስ ባዕሎም ዘሽኑኻ። ሕጂ ዋላ እንዳሸንካ ከይትዛረብስ፣ ንስኻ ኣብቲኣ ኩን፣ ንስኻ ኣብቲኣ ኩን ይብሉኻ። በበይንኻ ርሒቕካ ሽን ይብሉኻ። እታ ሜትሮ ትዝክርዋ ዶ? ተራሒቕካ ሽን ይብሉኻ። ካብ ዝማኸር፣ ካብ ዝዛረብ፣ ካብ ዝጥርነፍ ኤርትራዊ እዩ ዝፈርሕ ኢሳያስ። ስለዚ ብርጌድ ንሓመዱ ፈሪሆም ኣለዉ። ዘምህረት ዮሃንስ፣ እዚ ኣውራጃ ዓሌት ገለ እቲና ክንብትኖ ኢና፣ ብስምዒት ዝተኣከበ ማዕበል እዩ ኢሉ እዩ ኣናሊሲስ ኣቕሪቡ። ብዛዕባ ብርጌድ ንሓመዱ 2023 ገይሮም፣ ገይሮም፣ ገይሮም ምዃን ምስ ኣበዮም፣ እዚ ቀዲሙና ዝተወደበ ሓይሊ እዩ። ኣብ ከተማ ከተማ፣ ኣብ ዓዲ ዓዲ ዝተቐመጠ እቲ ተፍረስካዮ እቲ ዝትስእ፣ እቲ እንተእተኻሉ በቲ ዝለዓል እዩ። ዲሰንትራላይዝ ዝበሃል ኣሜሪካ ንስኻትኩም ዝፈጠርኩሞ ክጭብጥዎ ኣይከኣሉን። ግራስሩት ናይ ኮሚኒቲ ሓይሊ ዝጭብጦ የለን። ናይ ኣይሁድ ኮሚኒቲ እስራኤል ፈጢሩ። እቶም ፍላስፋታት ኣይኮኑን። እቶም ፍላስፋታት ኣምር ከምጽኡ ይኽእሉ እዮም። ንዕኡ ዘዐወቱ ግን ኣይሁድ ስትሮንግ ኮሚኒቲ። ስለዚ ከምኡ ኢና ክንገብር ዘለና ንሕና ማለት እዩ። ስለዚ እዚ ናይ ግንባር ኩሉ ዘሎ ቻሌንጅ፣ ዘሎ ብድሆ፣ ዘሎ ክፉእ ነገር፣ ዘሎ ተንኮል ኣብዚ ክንዛረበሉ ኣይኮናን። ምኽንያቱ ከምቲ ደጀን ዝበሎ ኣብታ ኢንፎርሜሽን ስለ ዘለኹም ትፈልጥዎ ኢኹም ኩሉ ነገር። ካብ ሕጂ ንኔው ግን እንታይ ንግበር? እዛ ኣዳራሽ እዚኣ ሓይሊ እያ ነዚ ንኸዶ ዘለና። ዓለም እንታይ እያ ትጽበ ዘላ? ንኢሳያስ ኣይኮነትን ትጽበ ዘላ፣ ንዓና እያ ትጽበ ዘላ። ሲሪየስነስ ናትና እያ ትርኢ ዘላ፣ ዕቱብነት ናትና፣ ቀጻልነት ናትና፣ ምጥርናፍ ናትና እያ ትርኢ ዘላ። እዚኣ ኸኣ ካበይ ትጅምር? ካብዛ ኣዳራሽ ትጅምር። ስለዚ ሕጂ ተሰይርናስ ሞራልና ወዲቑስ ተሲእና ኢና። መጀመርታ ኢሳያስ እንታይ እዩ? ነታ ኣስመራ በቲኑ፣ ሳዋ ፈጢሩ፣ ቀዳማይ ዙርያ ገለ ፈጢሩ፣ ሃገራዊ ዝመስል ስምዒት ፈጢሩ፣ ነቲ ዝነበረ ኤነርጂ፣ ነቲ ዝነበረ ሓይሊ በቲኑ። በቲኑ፣ በቲኑ ምስ ገደፎ፣ እቲ ወዲ 21 ገለ ቀዳማይ ዙርያ ዝኸደ ወዲ 50 ኮይኑ ገዝኡ ተመሊሱ። መጻኢ ናይ ንእስነት ሓይሊ፣ እቲ ተስፋ፣ እቲ ሞራል ተደምሲሱ ኩሉ። ድሕሪ ባድመ ተፈጢሩ፣ ኣብ ባድመ ተፈጢሩ። ድሕሪ ቤት ትምህርትታት ኣትዮም፣ ኣብቲ ንጉዕዘሉ ዝነበርና ግዜ፣ ካብ ክንድዚ ዕድመ ይፍቀደካ እንዳበሉ ክሊማ ዊዓ ዝበሃል ተፈጢሩ። ኣብኡ ከይዱ ሰብ ጠፊኡ። ድሕሪኡ እቶም ብድሕርና ዝነበሩ ተወሊዶም ዝዓበዩ እንዳጎበዙ ምስ ከዱ ከዓ ስደት ፈጢሮም። ስለዚ ኩለን ብስቴፕ እዮም ከይዶም። ብስቴፕ ከይዶም መጀመርታ ዝገበርዋ ምስ ኣተዉ ዲሞራላይዝ እዮም ገይሮም ማለት እዩ። ወለዶ ለውጢ ከም ዘይብሉ ነቲ ናይ 90 ዝወፀ 5,000 ሂቦም እንዳ ቁማር ከፊቶም፣ እንዳ ባር ከፊቶም። ኣነ እውን ትፈልጦ ዓዲ ቀይሕ ዓብየ መቃድሾ ዝበሃል ሽሙ ናይ 90 ኮነ ተባሂሉ እዩ ተኸፊቱ። ሽዑ ከይድካ እተን 5,000 ትውደእ ለውጢ እንተኢልካ፣ ዋ፣ ብገንዘብ እኮ ኣፋኒናልካ። ትካል ይገብርዋ ናቶም ተቓለስቲ ኣለዉ። 5,000 ምሽ 20 ከይድካ እንታይ ኣለካ? እምበር ወዲ 20 ተጣይሶ። ፍቑ ዝነበረ ኢኻ ተጣይሶ፣ እቲ ዓቢ ካብ ሳዕል ዝኣተወ። እቲ ወዲ 20 ወዲ 30 ከዓ ሃገር ትህቦ። ዲሞራላይዝ ገይሩ። ደሓር ድሕሪ 20 ዓመት ሞራል ክንፈጥር እንተደለና ከዓ ዲስታባላይዝ ገይሮምና፣ ኣፈናቒሎምና። ካብ መበቆልና፣ ካብቲ ዓድና፣ ካብ መሬትና ኣፈናቒሎምና። ድሕሪ ሽዑ ሳልሳይ ዝመጽእ ክራይሲስ ይፍሉጥ እዩ። እንታይ ክበልዕ እንታይ ክሰቲ እዩ ዝመጽእ። ናይ ባኒ ሕቶ እዩ ዝመጽእ። ናይ እንጀራ ናይ ማይ ሕቶ እዩ ዝመጽእ። ሽዑ መወዳእታ ንኹሉ ትቕበል ተስፋ ቆረጽ ይገብሮ። ነዘን ኩለን ዝፈጠርዎን ኖርማላይዝ ይገብሮ። ሕጂ ሻዕብያ ነዚ ዝፈጠሮ ሰለስተ መድረኽ እዩ ዘመሓድር። ኖርማላይዜሽን ኢና ዘለና ሕጂ። ክስቶ ተኣሲሩ ገለ ገይሩ ኸውን። ከምዚ ቅዋም ዘይተገብረ፣ ልምዓት ዘይተገብረ፣ እዞም ጎረቤት እዮም ረቢሾምና። ጠሚኻ ስለ ዘለኻ ንኩሉ ኢኻ ትቐበል። ስለዚ ኣርባዕተ መድረኻት ፈጢሮም እዮም እቲ መጻኢ ኣባላሽዮም። ሕጊ ዝበሃል፣ ፈራዲ ኣካል ዝበሃል ኩሉ ኣጥፊኦም ሕጂ ኣብ ኖርማላይዜሽን ስቴጅ እዮም መጺኦም። ኣብቲ ከባቢ ኩናት እናፈጠሩ፣ ሓደ ኖብል ላይ እናፈጠሩ፣ ባድመ ዝበሃል፣ ሕጂ ከዓ ጽምዶ ዝበሃል ገለ እናፈጠሩ፣ እቲ መንእሰይ በቃ፣ ምኽንያቱ ኣብ ናይ ኖርማላይዜሽን ግዜ ኩናት ተበሉካ ትኣቱ። ሕጂ ዓሰብ ይሰዱኻ፣ ኣብ 5 ዓመት ንገዛኻ ኪድ ይብሉኻ። እንታይ ሒዝካ ክትከይድ? ሓሙሽተ ቆልዓ ኣለዉኻ፣ ናይ ቡን የብልካ፣ ናይ ክዳን የብልካ፣ እንታይ ሒዝካ ትኸይድ? ስለዚ ዓሰብ እዩ ዝሕሸካ ንዓኻ። ኣብኡ ኖርማላይዝ ገብሩ። ተመጻኻ ኸኣ ዝተናዕቀ ኣቦ ኮይንካ ኢኻ ትመጽእ። ንደቅኻ ዝኸውን ዘይብልካ፣ ንገዛ ኽራይ ዝኸውን ዘይብልካ። ስለዚ ትሕባእ ኣብኡ። ኣብቲ ድፋዕ ተሓቢእካ 8 ዓመት ትገብር፣ 9 ዓመት ትገብር። ስለዚ ኣብቲ ናይ ኖርማላይዜሽን ግዜ ኣቦነት እዮም ዘጥፍኡ። ሽዑ ኢድካ ሓፍ ኣቢልካ ደሞዝ ተሓቲትካ፣ ዝኾነ ለውጢ እንድሕር ሓቲትካ፣ እዎ፣ እዛ ሃገር እዚኣ ብደም እያ መጺኣ። ሓሳዳት በዚሖማ። ብሓሳዳት ተኸቢብና ይብሉኻ። ሽዑ ንሃገር መሲልካ መሊስካ ትጠሚ፣ መሊስካ ትጸምእ። ከቢድ ዝኾነ ስንክሳር እዮም ፈጢሮም። ነዚኣ ናበይ ወሲዶማ? ናብ ትግራይ ወሲዶማ። ሕጂ ናብ ትግራይ ወሲዶም ከዓ እዘን ኣርባዕተ እዚአን ገይሮም። ትግራዋይ ከዓ ሕጂ ይስደድ ኣሎ። እታ ፎርሙላ ናይ ሻዕብያ እዚኣ እያ። ዲሞራላይዝ ገይሮሞ ነቲ ትግራዋይ መጀመርታ፣ ገንዘብ ኢትዮጵያ በሊዑ፣ መዝሚዝዋ ንኢትዮጵያ፣ ግድብ ኣንጻር ግብፂ ገለ እንዳበሉ፣ እታ ኩናት ፈጢሮም ከዓ ኣፈናቒሎሞ እቲ ህዝቢ። ድሕሪ ሽዑ ኖርማላይዝ ጽምዶ መጺኡ። ስለዚ ሕጂ ንሕና ነዚ መድረኽ እዚ ንስዕረሉ ግዜ ሕጂ። ክልተ ነገር ኢና ንገብር ዘለና፣ ብኡ ክዓጽወልኩም ኢና፣ ሕቶ ርእይቶ ክትከዱ። መጀመርታ ንገብሮ ዘለና ሬጂም ቼንጅ ሌጂቲሜት ሪኮግኒሽን ክረክብ ዲፕሎማሲ ኢና ንገብር ዘለና። ምኽንያቱ ብዘይ ኣፍልጦ ናይ ዓለም ክኽየድ ዝከኣል ነገር የለን። ባዕላቶም ከም ዝበልዎ ተጋሩ ኣሕዋትና ካብቲ ጥቓ ኣዲስ ኣበባ ዝተመለስሉ ፖለቲካን ዲፕሎማስን ምስቲ ወታደራዊ ሓይሊ ክኸይድ ከም ዘይከኣለ እዩ። ስለዚ ሕጂ ናህና ናብ ከባቢ ዓድና ምንቅስቓስ እንድሕሪ ናይ ማሕበረሰብ ዓለም ኣፍልጦ ዘይብሉ ምለስ ንኽእል። ስለዚ ሕጂ ኣብ ዋሽንግተን ሞያውያን ቆጺርና፣ ሎቢስት ቆጺርና፣ ናይ ሬጂም ቼንጅ ዶኩሜንት ንረክብ ኣለና። ዘረከብናዮ ኣሎ። ገሊኡ ከዓ ርእይቶታት ናታትኩም፣ ናይ ኮመንት ናይ ምሁራት፣ ናይ ሞያውያን መሊእና ንሰዶ ከዓ ኣሎ። ኣብዚ ኢለ ክነግረኩም ሕጂ ነረክቦ ዘለና ፖሊሲ ኢና ነረክብ ዘለና። ኤዱኬሽናል ሰርቪስ ከምዚ ክንገብሮ ኢና ንብል ዘለና። ሄልዝ ኬር ከምዚ ክንገብሮ ኢና ንብል ዘለና። ዓዲ ከም ነመሓድር ኢና ጋቨርንመንት ዝገብሮ ዘረባ ኢና ንገብር ዘለና። ሕጂ ምስ ዓለም ዲል ንገብሮ ዘለና ኢሳያስ ቀቲሉና ኣሲሩና ገለ ይኮን ዳን። ሕጂ ንገብሮ ዘለና ናይ ኢንተረስት ኢና ንዛረብ ዘለና። ምስኦም ንረክቦ ዘለና ሰነዳት ፖስት ኢሳያስ እዚ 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 ኢና ንብል። ካብኡ ነቶም እዚ ነሳልጥ ኣካላት ከምዚ ሳሚ ዝገለጾ ዓንተ ወይ ስውርን ግሁድን ተጻብኦ ኣሎ። ነዚ ስውርን ግሁድን ተጻብኦ ዝከላኸል ሎየር ከዓ ቆጺርና ኣለና ኣብ ዋሽንግተን። እቲ ቲም ይኹን ንስኻትኩም ትገብርዎ ኮንትሪቢሽን ሕጋዊ ዝኾነ መስርሕ ምእንቲ ክህልዎ፣ ጸላኢ ሌጋል ዝመስል ኣታክ እንዳፈጠረ ከይንራኸብ ስለ ዝገብር ሎየር ከዓ ጌርና ኣለና ማለት እዩ። ስለዚ ረጂም ቼንጅ ሞያውያን ጌርና ኣለና፣ ሎየር ከዓ ጌርና ኣለና ነዚ ፕሮፖዛል እዚ። ስለዚ ምስ ዓለም በቲ ልክዕ መንገዲ ዝርርብ ጀሚርና ኣለና። ምስ ህዝብና ከዓ በዞም መራሕቲ እዚኣ ጀሚርና ኣለና ምሳኹም። ስለዚ እቲ ኢንተርናል ዲፕሎማሲ ምሳኹም እዩ፣ እቲ ኤክስተርናል ዲፕሎማሲ ከዓ ምስ ዓለም። ስለዚ ኣብ ኢትዮጵያ ዘሎ ከይድና እውን ካብዚ ኣዳራሽ እዚ ዝጅምር፣ ዝተረፉና ሕቶታት ተሃልዮም ንዓኹም እዮም ዝምልሱ። ኣነ በይነይ ስለ ዝጎየኹ፣ ሰልጠነ ሚድያ ስለ ዝነፍዐ፣ ሓደ እዚ ስለ ዝገበረ ኣይኮነን። ምስ ህዝብና ዘለና ርክብ ውህደት እዩ ዝምልሶ ነቲ ኩሉ ሕቶ። የስ፣ ረጂም ቼንጅ ማስት ኣክት ኣሜሪካ ኢሉ ማይክል ሩብዮ። ያ ከማይ ኢና ዘለና። ንረጂም ቼንጅ ኣክት ዓው ኢልኩም ተዛረቡ እዮም ዝብሉ ዘለዉ እቶም ናይ ቲንክ ታንክ ኣብ ኣሜሪካ ዘለዉ። ንሕና ከዓ ንሳ ኢና ንብል ዘለና። ስለዚ ናይ ስነ ልቦና፣ ናይ ስነ ኣእምሮ ምድላው ክንገብር ኣለና። ብመራሕቲ ዝመፅእ ሎንግ ተርም ዶኔሽን እዩ ዝፈትሖ ሽግር። ኣብዚ ጥራሕ ንዝግበር እውን ቢል ኣለና ኣብ ገዛ ይኮን ወርሓዊ ዝኸይድ። ሕጂ እውን ሞባይልኩም ባተሪ ገለ ከይውድእ ፈትሽዎ። ብኡ ክንሰርሕ ስለ ንኽእል፣ ሓቀይ ድየ? እወ። ብኡ ኢኹም ኣሜሪካ ከምኡ ትገብሩ ኢሎም፣ ንሕና ኮነ ክስታይ ኣለና። ተረዲኣትኩም ኣላ? ብዝኾነ ተረዲኣትኩም እንድያ? እወ፣ ክሳብ ዝውድእ ኣብታ ምእወል ድሕሪ ባተሪ ወዲእናኹም። ስለዚ እቲ ንሕና ኣነ ይኹን ሃብቶም እቶም ካልኦት ሓለፋታት ኣሎ። መነባብሮ ኤውሮጳ እዩ፣ ትፈልጥዎ ኢኹም። ክሳብ ሕጂ ኢና ንወልድ ዘለና ቆልዑ ኣሎ ነገራት፣ ግን ካብዚ ረጂም ቼንጅ ዝዓቢ የብልና። ምስ ደቅና ምስ ስድራና ተዓጢቕና ሒዝናዮ ውዕል ጌርና። ንሕና ከዓ ኩላትና ውዕል ንግበር። ዘድሊ ብመራሕቲ ክመጽእ እዩ፣ ብኣና ክመጽእ እዩ፣ ኣብ ሕቶን መልስን ክበርህ እዩ። እዞም ሲያትል ኣሕዋተይ ኣብዚኣ ኮፍ ኢሎም፣ ሲያትል ይመስለኒ ኣሎ እዚ ኣዳራሽ፣ ይቕረታ ኢንጂነር። እሞ ቴንክ ዩ፣ ክብረት ይሃበለይ። ንእሽተይ ይቕሬታ። ንእሽተይሲ ቁሩብ በቒቐያ እንድየ ዓንተቦይ ሓቂ ዘረባ ምስቲ ግዜ።